سلام زي خبركم تخطاتلتي بين تي في نلوم ربع إسران شوعتن ميازيه زتدالو على توزينات تزلكم مسئلخو كموترو كيساف تصامي رباطنا نخت كتاتلنا ندعدمكو بقدامنت أرأست زينا أبا ديسابا فيزان محتات أب RRS نز ترخبو لعلي 300 إيرتراويان قود دايوم نخالق زي تغيرو أب كلهم حركة ما قندر هايمانوتاوي ملك أزلوه قونسي تلاعيلو روسيا ناب هاجرات بولندن بلغاريان تلأخذ نبرة نداري أقواريتا سمين كوريا نيوكلراوي أصوار من معبال كم تقتلوه مخانا كيم جونغ أون أفليتو أب دارفور بستولة كابيلاوي قجت 168 تنسبات كم زد تقتلون كال انزد هس الزيناتات حيزلكم متسيلخو سناينا يمكتال قزين لا تمنخو أبزا چانال دمه ناي وطرو تخطاتلت نختكونو سابسكرايب كتقبرو بخبري عدمكم أبا ديسابا فيزان محتات أب RRS نز ترخبو لعلي 300 إيرتراويان قود دايوم هني خارج زي تغيرو أجرجلوس سدتنياتاتن تملستن إثيوبيا RRS موزي فيزان ناي غعزو سنداتن كوهابو من زحاتو إيرتراويان نت مال 26 ميازيا هنا بيت صحفتو كركو بزغبرو صاويت مرمرا بمكات قود دايكم أصرينا كنحبركم منا بمبال كم زملسوم منجتات حبيروم للسلسة ميتي إيرتراويان بمسارة تبي إسلام شوعتن ميازيا من الكتاب ملتقف بستقبرو لهم صاويت مسارة كامنوغو ساعات شمونتات حيزوم أبت بيت صحفة ريقا حيزوم كتبيو الدحر معال مولو اسم تولد عدي نيوتوبيا زاتولو من قدن أقبابن كندي عامتات كم استقمتون حتوتات كاريب لهم زوم إيرتراويان بمتخاب سرابتاتن كالنا يستفلالي هاجرات فيزا زرخبو كوينوم منقس يوتوبيا موزي فيزان نايقعزو سنداتن كدالو لهم بسلسة مقابيت بزغربو طلبيو RRS دحري سلسة سمون هنا بيت صفت كركبو تصويعهم أب إثيوبيا دحري ممصا سرعت بلصقنا ناب سلطان كونتات نايتوم أب معسكرات تግራይን عفارن زنبرو إيرتراويان سدتنياتات ጥራይ ዘይኮነን ናይቶም أب አዲስ አበባን ካልኦት ከተማታትን ዝነብሩን ተሐላሊኺው ዝርከብ በፍላይቶም በምትኻብ ስድራቤታት ትምርቲ ሕክምና ምጥያስን ካልእን ናብ ሳልሲት ሃገር ኮጹ ኣብ መስርሕ ዝርከቡ ኤርትራውያን ስደተኛታት መንግስት ኢትዮጵያ ብዙሕ መሰናኽላት ይገብሩሎም ከም ዘሎ ይፍለጥ ናይ ካልኦት ሃገራት ቪዛ ረኺቦም بسنكي موت فيزان ناي غعزو سنداتن غداياتهم تحلاليخو نزيتدلي وصاي تقاليعهم ناي زلو بزحي إيرتراويان لعلي 1600 كم زبصح منجتات حبيروم ولاونتهم فيزان موت سنداتن كرخبو زخالو إيرتراويان بزي انقفات نخوصو كساب 120 شح بر غبو زخفللو كونتات كم زلو اتوم منجتات بابنت هرديوم أب كل الأمحرة كتما غندر هايمانوتاوي ملك زلو غونسي تلاعيلو كساب حجي هيوت إسرا سبات كم زتفق خجلتن كله بتوساخي أكلاوي مقداتي كم زبصح مساجد كم زتقاصلون تقليتهم حلافي زفر فلتات المسجد بيت مخري قدات سلمنا كل الأمحرة حاج عثمان عمان أبزها بقال كساب حجي إسرا سبات كم زموتو أرقاقيتهم منقست كل التمالا ماسو يابزوتو منقلتي بسنكت غونسي سبات كم زموتو أكلاوي مقداتي كم زبصحن نبرت كم زعنون حبيروم أنت خونا بزح زموتو سباتن زعنو نبرتن بقلسي آية غمتن تبيت مخريلو مرفادا بزرقو حمقلتي هاب قوندر مكان مقابر الإسلام يفتسم بزن برس نسرعات كبري نغبر قبل عليه زمتسو منعسيه بنفس وكفن بوجلن تتقيم بل أتوم متكعتي أغديون بستدالو أصوار زتفتسم يوزبلت مقلتي هيوت السب حويسو ناي إسلام الركوانات كم زتزمتون مساجر كم زتقاتلون كمون إسلامنا تفلو كم زتقطقطو يبرهم بيت مخرج قديات اسلمنا كلام حراتي قبل علي امن تسلمنا زنصاصره متقاتي بمخنان امل عالم زركبو اسلام كوخننو تصوي يركب منغسته كلام مغلصيو بسنكت غونص قبل علي هيوت سلاموان سبات اكلن نبرتن زبصح غدات عامي حزن كم سسمعنا بمغلاص نسدرا قدياتن صنعت يهابكم يلوم بتوسخ متنت زبصح غدات مرداتا بمكابن حزبي كم زفلتن طرطراتا بقيدن معلن كسرح خم جمرن حبيروم اتغونص أبوان سنسرات قبري فلوت الشيخ اتا كتما زنبرو شيخ كماليو تلاعيلوم ابتناي مقابر بوتا نقبر هيزخون امني كل علن كلو اتناي مقابر بوتا ابتقا بيت كريستيان سلازخونن ات امني اب قصرت بيت كريستيان يزلو بزبل وطوط كم زتلاعله يقلص حلافي بيرو صطتان سلامن تكلل اعتو دسالين طاسو
መንጎ ተኸተልቲ እምነት እስልምናን ክርስትናን ግጭት ንምልዓል በዝብል ጉጉይ ሓበሬታ ብምሃብ እምኒ ምድርባይ ተጀሚሩ ክብል ነቴሌቪዥን ክልሉ ተዛሪቡ ንቐብሪ ዝኸውን እምኒ ከነልዕል ኢና ናይቲ መስጊድ ኣይተልዕሉን ናይ ቀጽሪ ቤተክርስትያን እዩ በዝብል ገለ ውልቀ ሰባት ዝጀመሮ ጉንጺ ምኽንያት ሞትን መጉዳእቲ ኣካልን ኮይኑሎ ይብል መንግስቲ መግለጺ ኣምሓራ መንግስቲ በኣኽራሪ ኣተሓሳስባ ዝፍጠር ምዝራግ ሰላም ኮነ ኣብ ልዕሊ ሰላማውያን ሰባት ኣካልን ንብረትን ዝበጽሕ ዕንወት ዝሽከም እንግድዓ ይብሉን ኣይ ኤገስን እዩ ብምባል ምስቲ ጎንፂ ብዝተሓዘም ተሓታቲ ኣብ ልዕሊ ዝኾነ ኣካላዊ ሕጋዊ ስጉምቲ ከም ዝወስድ ኣፍሊጡ ይርከብ ሩስያ ናብ ሃገራት ፖላንድን ቡልጋርያን ትልእኾ ዝነበረት ነዳዲ ኣቋሪጻ ሩስያ ምስ ኩናት ዩክሬን ብዝተተሓዘ ኣብ ጎኒ ሃገራት ምዕራብ ንዝተሰለፉ ሃገራት ፖላንድን ቡልጋርያን ትልእኾ ዝነበረት ነዳዲ ከም ዘቋረጸት ተገሊጹ ተካል ኢነርጂ ሩስያ ጋዝ ፕሮም ክልቲአን ሃገራት ነቲ ዝላኣኸለን ዝነበረ ጋዝ ክፍሊት ብመተዓዳደጊ ገንዘብ ሩስያ ክኸፍላ ፈቃደኛታት ስለ ዘይኮነ እቲ ቀረብ ነዳዲ ተቋሪጹ ኢሉ ቀድም ኢሉ ኣከፋፈልቲ ጋዝ ክልቲአን ሃገራት ሩስያ ነዳዲ ምልኣኽ ተቋርጽ ከም እትኽእል ገሊጾም ነይሮም እዮም ፕሬዝዳንት ቭላዲሚር ፑቲን ማሓዙት ዘይኮነ ሃገራት ንዝቕበልኦ ነዳዲ ሩስያ ብሩበል ክኸፍላ ኣለወን ኢሉ እንተኾነ ፖላንድን ቡልጋርያን ሓዊሱ ሃገራት ኤውሮጳ እዚ ሓሳብ ነፂጎኖየን ሩስያ ኣብ ልዕሊ ዩክሬን ብዝፈጸመት ወራር ብዝሰዓበ እገዳታት ዝተዳኸመ ዓቕሚ መተዓዳደጊ ገንዘብ ንኽትውስኽ ብሩበል ክኽፈላ ተሓት ዘላ ቡልጋርያ ግን ጋዝ መሳርሒ ፖለቲካ ይኾናሉ ብምባል ንሩስያ ተቃዊማታ ቡልጋርያ ናይዚ ወርሒ ነዳዲ ክፍሊት ሙሉእ ንሙሉእ ከም ዝፈጸመት ብምግላጽ ኩባንያ ጋዝፕሮም ዝኣተወ ውዕል ኣይኽብረን ክትብል ከሲሳ ትርከብ በሰንኪ ዝኩናት ተፈጥሮአዊ ነዳዲ መሳርሒ ፖለቲካን ቁጠባን ይኾናሉ ክብል ሚኒስትሪ ኢነርጂ ኣሌክሳንደር ኒኮሎቭ ተዛሪቡ ነይሩ ፖላንድ ብወገና ብዘይ ነዳዲ ሩስያ ክቕጽልየ ክትብል ገሊጻላ ትካል ሰዓት ፖላንድ ፒጂኤንአይጂ ናብታ ሃገር ዝኣቱ ዝነበረ ቀረብ ነዳዲ ከም ዝተቋረጸ ኣረጋጊጹ እቲ ትካል 80 ሚታዊት ክዙን ነዳዲ ከም ዘለዎ ብምግላጽ ዋዒ ዝረኣዮም ኣዋርሕ ይመጹ ስለ ዘለው ጠለብ ነዳዲ ክንኪ ብምባል ሩስያ ትልእኾ ዝነበረት ጋዝ ምቁራጻ ነቲ ሃገር ዓብይ ስጋት ከም ዘይኮነ ሓቢሩ ሕብረት ኤውሮጳ ብወገኑ ስጉምቲ ሩስያ ዘይቅቡልን ዘይምኹኑን እዩ ዝበለ ኮይኑ ሩስያ ዘይተኣማመንን ኣቅራቢት ጋዝ ምዃና ዘርእዩ ኢሉ ሰሜን ኮርያ ኒውክሌራዊ ኣጽዋር ምምዕባል ክትቅጽሉ ምዃና ኪም ጆንግ ኡን ኣፍሊጡ ኣብቲ ንምስረታ ሓይልታት ሰራዊት ሰሜን ኮርያ ንምዝካር ዝተዳለወ ወታደራዊ ምርኢት بعلم الخوعل زت أجد أهجراوي باليستيك مسائلات ICBMS قريبو نيريوم عبز حلف ورحي مجابي سمين كوريا دهري كلتشان 10 تشوعات النفل مأوان اتزحيا لنوي حراغات زقواز أهجراوي باليستيك مسائل فتنا من باراي ذكر اتنا شعفتنا مسائل علم الخوي كونني أسعب الله من بارون ذكريوم أمريكا بسنكتي فتنا قبل اللي تهاجر حيالو اجراتات أمبيراني رايام ازي أهجرات زساجر باليستيك مسائل نيوكلير بومبታት ዝውንጭፍ ኮይኑ ሰሜን ኮርያ ንኣሜሪካ ተጥቅዕ ተኽእሎ ዝህባ ምዃኑ ይግለጽ ኣብቲ ወታደራዊ ምርኢት ካብ ትሕቲ ማያዊ ሳብማሪን ዝውንጭፍ ባላስቲክ ሚሳይላቱን ቀሪቡ ነይሩ እንተኾነ ኪም ጆንግ ኡን ንኩነኒ ማሕበረሰብ ዓለም ዝሰምዕ እዝኒ የብሉን ናይ ሃገርና ኒውክሌራዊ ዓቕምታት ንምሕያል ብቁልጡፍ ምምዕባል ክንቅጽልና ብምባል ኣህዱታት ኒውክሌር ሰሜን ኮርያ ኣብ ዝኾነ እዋን ድልዋት ክኾኑ ኣለዎም ከም ዝብል ኣገልግሎት ዜና ሰሜን ኮርያ ጠቒሱ ኒውክሌራዊ ኣጽዋራት ሰሜን ኮርያ በቐንዱ ንምክልኻል ዝዓለመ እኳ እንተኾነ ንኻልእ ዕላማውን ክውዕል ከም ዝኽእል ብምግላጽ ኣብ ልዕሊ እታ ሃገር መጥቃዕቲ እንተተፈጺሙ ግብሪ መልሲ ከም እትህብ ኣጠንቂቖም ኪም ሃገሩ ማዕረ ካልኦት ኒውክሌራዊ ኣጽዋራት ዝውንና ሃገራት ክትስርዓን ንቁጠባ እታ ሃገር ዝሓለኸ እገዳታት ክለዓልን እዩ ዝደሊ እንተኾነ ግን ፕሬዝዳንት ኣሜሪካ ሰሜን ኮርያ ኒውክሌራዊ ጡምሓ ከየቋርጸት እገዳታት ከም ዘይለዓል ስለ ዘቕበጸ ዲፕሎማሲያዊ ርክብ ደስኪድዩ ዝርከብ በዚ ዘንጸርጸረ ኪም ድማ ናብ ፈተነ ሚሳይላትን መጠንቀቕታታትን ኣብ መሃብ ኣትዩሎም
ኩነታት ምንባብሩ ህዝቢ ኣብ ሕማቅ ደረጃ ኣብ ዝወርደሉ እዋን ኪም ንዘለዎ ተቐባልነት ንምስሳን ሓይሉ ከርኢ ከም ዘድልውን ይግለጽ እዩ ኣብቲ ወታደራዊ ምሪት ካብ ዝቐረበ ኣጽዋራት ሃውሶንግ 17 ተባሂሉ ዝፍለጥ ናይ ነዊሕ ርሕቀት ሚሳኤል ይርከቦም ኪላታት ደቡብ ኮርያ ብወገኖም ንብቕዓት ናይቲ ምሪት ዝቐረበ ሚሳኤል ኣብ ምልክት ሕቶ የእትዮም እዮም ከም ትልሙድ ፒዮንግያንግ ንዝማዕበለቱ ሓደስቲ ኣጽዋራት ኣብ ታንክታት መዳፍዕን ወታደራትን ዝተሳተፉ ወታደራዊ ምርኢታት እተቐርብ ከምኡ ስለ ዝኾነ ድማ ትማሊ ዝተኻየደ ወታደራዊ ምርኢት ኣቓልቦ ተዓዘብቲ ዝሰሓበ እዩ ነይሩ ኣብዚ ዓመት ዝጥራይ ሓያሉ ፈተነታት ስለ ዘካየደት ሓድሽ ነገር ይቕልቀሎ ይኸውን ዝብል ትፅቢት ነይሩ ብዘይካዚ ኣብ ዝሓለፈ ወርሒ መጋቢት ኣብቲ ኣብ ፓንጋየሪ ዝተባህለ መደበር ፈተነ ናይ ተኹሲ ምልክታት ተራዩ እምባሩ ነቲ ስጋት ኣዛይድዎ እዩ ኣብ ጎረቤት ሃገር ደቡብ ኮርያ ዝተኻየደ ሓድሽ መራሒ ናብ ስልጣን ዘምጽእ ፕሬዝዳንታዊ ምርጫውን ንዝምድና ክልቴን ሃገራት ናብ ዝገደደ ደረጃ ዘውረደ ክስተት እዩ ፕሬዝዳንት ዩን ሱክ ዮል አንጻር ሰሜን ኮርያ ተጻባይ መርገጺ ዘለዎ ምዃኑ ዝግለጽ ኣብ ፈለማ ናይ ዝወርሒ ሚኒስትር ምክልኻል ደቡብ ኮርያ ሱህውክ ሃገሩን ነቑጣታት ኒውክሌር ሰሜን ኮርያ ንምጥቃዕ ዓቕሚ ከም ዘለዋ ምግላጹ ኒፒዮንግያንግ ዘቆጠየ ነይሩ ኣብ 2018 ኪንግ ጆን ኡን ምስ ፕሬዝዳንት ኣሜሪካ ነበር ዶናልድ ትራምፕ ድሕሪ ምርኻቡ ንኹሉ ፈተነታት ሚሳኤላት ኣደስኪልዎ ነይሩ እንትኾነ ግን ኣብ 2020 ባይደን ፕሬዝዳንት ድሕሪ ምዃኑ በቲ ኣቐዲሙ ዝኣትዎ ምብጻሕ ከም ዘይቅየር ኣፍሊጡ ምምሕዳር ባይደን ብወገኑ በዘይ ቅድመ ኩነት ምስ ሰሜን ኮርያ ክዘራረብ ቅሩብ ከም ዝኾነ እኳ እንተገለጸ ዛጊት ዝወሰዱ ተበግሶ የልቦን ኣብ ክንዱ ኣሜሪካ ምስ ደቡብ ኮርያን ጃፓንን ዘለዋ ዝምድናታት ቀዳምነት ብምሃብያ ትሰርሕ ዘላ ኣብ ዳርፉር ብዝተወልዐ ቀቢላዊ ግጭት 168 ሰባት ተቐቲሎም ኣብ ሱዳን ዞባ ዳርፉር ኣብ ዝተጓሃረ ቀቢላዊ ግጭት ልዕሊ 168 ሰባት ከም ዝተቐተሉን 100 ሰባት ድማ ከም ዝቆሰሉን ማዕከናት ዜናታት ሃገር ሓቢረን እቲ ኣብ ምዕራብ ዳርፉር ዞባ ክሪንክ ዝተወልዐ ጎንፂ ብ22 ሚያዝያ ከም ዝተበጋገሰ ዝሕብሩ ትካላት ግብረሰናይ ካብቲ ከባቢ ድሕሩ ንኽልተ መዓልታት ናብ ዝቐጸለ ሙሉእ ግጭት ዓድታት ከም ዘዕረገ ኣረዲኦም ናይ ዓረብ መበቆል ዘሎም ዕጡቃት ሚሊሻ ናይ ዝተቐተሉ ክልተ ኣባላቶም ሕነን ምፍዳይ ብማሳሊት ዝፍለጡ ጸለምቲ ደቀባት ንዝነበርዋ ንእሽቶ ቁሸት ከም ዘጥቅዑዋ እቶም ትካላት ገሊጾም ብፍላይ ኣብ ቀዳመ ሰንበት ናይ 10 ሰባት ሬሳ ኣብ ጎደናታት ተደርቢዩ ከም ዝረኣዩ ናይ ዓይኒ መሰኻኽር ኣመልኪቶም ኣብቲ ዞባ ካብ 2003 ኣትሒዙ ኣብ ዝተወልዐ ቀቢላዊ ግጭት ብጃንጃዊድ ዝፍለጡ ዕጡቃት ሚሊሻም ጸለምቲ ደቀባት ንዝነበሩን ቁሸታት ብምንዳድ 10,000 ሰባት ከም ዝቐተሉን ሚሊዮናት ድማ ካብ ቤት ንብረቶም ከም ዝመዛበሎምን ይግለጽ እዩ ዝኸበርኩም ተኸታተልቲ ቤን ቲቪ ንሎሚ ዝብልናዮ መሰናዶና ኣብዚ ወዲና ኣለና ምሳና ስለ ዝጸናሕኩም ብልቢ ነመስግን ሰናይ ንዓኹም